ሰላም ተኸታተልቲ ቀመም ሚድያ ሰላም ወሰናይ እናተመነኹ ናብ ናይሎም መደብ ከብሎም ወነንቲ ዝበዝሕ ኒኩለራዊ ኣጽዋር ቁጽሪ 1 ቀዳመይቲ ዝበዝሕ ወናኒት ኒኩለራዊ ኣጽዋር ሩስያ እያ ብ6375 ኒኩለራዊ ኣጽዋር ንኒኩለር ኣብ 1949 ድሕሪ ሕብራት መንግስታት ኣሜሪካ ወኒናቶ እዚ ብዝሒ ንክልቲኡ ስትራቴጂካውን ታክቲካውን ኒኩለር ዘጠቃለለ እዩ ቁጥሪ 2 ካልእቲ ዝበዝሕ ወናኒት ኒኩለራዊ ኣጽዋር ሕብራት መንግስታት ኣሜሪካ ብ5550 ኒኩለራዊ ኣጽዋር ቀዳመይቲ ኒኩለራዊ ኣጽዋር ዝወነነት ሃገር ክትከውን በቂዓ ዝወነነትሉ ግዝያት ካብ 1942 ክሳብ 1945 ዓመተ ምህረት ማንሃታን ፕሮጀክት ናይቲ ሕብራት መንግስታት ኣሜሪካ መደብ ናይ ኒኩለራዊ ኣጽዋር ንምስራሕ ሒዞሞ ዝነበሩ መጸውዒ እዩ እዚ ብዝሒ ናይ ሕብራት መንግስታት ኣሜሪካ ናይ 2023 እዩ ኣብ 2024 5044 ኒኩለራዊ ኣጽዋር ኣለዋ ብመሰረት ውዕላት ብዝሒ ኒኩለራታ እናኣጉደሎተያ ትኸይድ ዘላ ኣብዚ ግዜ 1336 ኒኩለራዊ ኣጽዋራ ንክትዕንዎ ኣዳልያቶላ እቶም 1770 ንጡፋትን ድልዋትን እዮም 1938 ከም ምሕለውታ ኣቐሚጣቶም ኣላ ጠቕላላ ብዝሒ ኒኩለራዊ ኣጽዋራ ካብ ናይ 2023 ብ504 አንቆልቁሉሎ ቁጽሪ 3 ሳልሰይቲ ዝበዝሕ ወናኒት ኒኩለር ቻይና እያ ብ410 ኒኩለራዊ ኣጽዋር ኣብ 1964 እታ ሓምሸይቲ ዝወነነቶ ሃገር ክትከውን በቂዓ ዓቕሚ ቻይና ኣብ ኒኩለር ካብ ግዜ ናብ ግዜ እናዓበየ ኸይድ በምህላው እዚ ቁጽሪ እናበዝሐ ክኸይድ ትጽቢት ይግበረሉ ቁጽሪ 4 ራብዒቲ ዝበዝሕ ወናኒት ኒኩለራዊ ኣጽዋር ፈረንሳይ ብ290 ኒኩለራዊ ኣጽዋር ኣብ 1960 እታ ሳልሰይቲ ኒኩለራዊ ኣጽዋር ዝወነነት ሃገር ኮይና ዓቕሚ ኒኩለራዊ ኣጽዋር ካብ ናብ ዝተፈላለዩ ብዝሒ ናብ ፈረንሳ ኒኩለር ምስ ናይ ሕብራት መንግስታት ኣሜሪካን ሩስያን ኣዋዳዲርካ ዋላ እኳ ውሕድ ይኹን ኣብ ብቕዓት ግን ተወዳዳሪ እዩ ቁጽሪ 5 ሓምሸይቲ ዝበዝሕ ወናኒት ኒኩለራዊ ኣጽዋር ዓባይ ብሪጣንያ እያ ብ225 ኒኩለራዊ ኣጽዋር ኣብ 1952 እታ ሳልሰይቲ ኒኩለራዊ ኣጽዋር ዝወነነት ሃገር ክትከውን በቂዓ ዓባይ ብሪጣንያ እዚ ብዝሒ ከም ኣካል መከላኸሊ ነብሳያ እትርእዮ ቁጽሪ 6 ሻድሸይቲ ዝበዝሕ ወናኒት ኒኩለራዊ ኣጽዋር ፓኪስታን እያ ብ175 ኒኩለራዊ ኣጽዋር ኣብ 1998 ሻምነይቲ ኒኩለራዊ ኣጽዋር ዝወነነት ሃገር ክትከውን በቂዓ ኒኩለራዊ ኣጽዋር ፓኪስታን ብቐንዱ ካብ ስጋኣት ሂንዲ ዝነቐለ እዩ ቁጽሪ 7 ሻውዒቲ ዝበዝሕ ወናኒት ኒኩለራዊ ኣጽዋር ሂንድያ ብ170 ኒኩለራዊ ኣጽዋር ኣብ 1974 ሻውዒቲ ኒኩለራዊ ኣጽዋር ዝወነነት ሃገር ክትከውን በቂዓ ናይ ሂንዲ ዕላማ ምውናን ኒኩለር ካብተን ኣብቲ ከባቢ ዘለዋ ሃገራት ነብሳ ንምክልኻል እዩ ብቐንዱ ካብ ቻይናን ፓኪስታንን ቁጽሪ 8 ሻምነይቲ ዝበዝሕ ወናኒት ኒኩለራዊ ኣጽዋር እስራኤል እያ ብ9 ኒኩለራዊ ኣጽዋር ኣብ 1960ታት ብዝያዳ ድሕሪ መፋርቕ 1960ታት ሻድሸይቲ ንኒኩለር ዝወነነቶ ሃገር ክትከውን ከም እትኽእል ይግምገም ሃገራት
ወናኒት ኒውክለር ምዃና እየን ዝኣምና እንተኾነ እስራኤል ዛጊት ነዚ ኣወንታዊ ወይ ኣሉታዊ መልሲ ኣይሃበትሉ። ቁጽሪ 9 ታሽዒት ዝበዝሕ ወናኒት ኒውክለራዊ ኣጽዋር ሰሜን ኮርያ ካብ 4 ክሳብ 50 ዝኸውን ኒውክለራዊ ኣጽዋር ኣብ 2006 እታ ሻምነይቲ ንኒውክለራዊ ኣጽዋር ዝወነነት ሃገር ክትከውን በቂዓ። ሰሜን ኮርያ ካብ 2006 ጀሚራ ብዙሕ ኒውክለራዊ ፈተነ ገይራ እያ። ቁጽሪ 10 ዓስረይቲ ጃፓን እያ ብባዶ ኒውክለራዊ ኣጽዋር። ጃፓን ነቲ ስምምዕ ውዕል ናይ ኤንፒቲ ንምኽባር እንተዘይኮይኑ ኣገዳሲ ኮይኑ እንተተሰሚዕዋ ኣብ ዝሓፀረ ግዜ ኒውክለር ከም መስርሕ ዝኽእል ቴክኖሎጂ ከም ዘለዋ ይእመነላ። ንግዚኡ ግን ኣብ ጽላል ኒውክለር ሕቡራት መንግስታት ኣሜሪካ ትምርኮስ። በዚ ምኽንያት እያ ኣብ ዓስረይቲ ትስራዕ። እዚ ብዙሕ ኒውክለራዊ ኣጽዋር ክሳብ ናይ 2023 ዝነበረ ገምገማዊ ቁጽሪ እዩ። ደቡብ ኣፍሪካ እታ እንኳ ሃገር ክሳብ 6 ኒውክለራዊ ኣጽዋር ኣማዕቢላን ወኒናን ብፍቓዳ ኣብ 1989 ዘዕነወታ እያ። ኣብቲ ግዜ ብዘይከዓ 7 ሃገራት ወነንቲ ናይ ኒውክለር ኮይነን ከም ዝነበራ እናፈለጠት እያ ኣዕንያቶ። እቲ ኒውክለር ንክዓኑ ዘፍቀደ ናይቲ ግዜ ናይ ስርዓት ኣፓርታይዝ ባይቶን መንግስትን እዩ። እቲ ዝገርም ኣባል ናይ ኤንፒቲ ኣይነበረትን። ድሕሪ ነቲ ኒውክለራዊ ኣጽዋር ምዕናዋ ኣብ 1991 እያ ኣባል ናይ ኤንፒቲ ኮይና። እቲ ከምጉት ንክዓኑ ዘቕረብዎ ስነመጎት እቲ ብድሕሪኡ ዝመጽእ ስርዓተ መንግስቲ ወይ እቲ ኣብቲ ግዜ እናሓየለ ዝኸይድ ዝነበረ ውድብ ANC ብኮራፕሽን ወይ ብልግሲ ኣብ ዘየድሊ መዓላ ንኸየውዕልዎ ስለ ዝተሰኮፉ እዩ። ኣብቲ ውሳኔ ሕቡራት ሃገራት ኢድ ከም ዝነበሮ እዩ ዝሕበር። እቲ ምስጢር ኣሰራርሓ ናይ ኒውክለራዊ ኣጽዋር ካብ እስራኤል እዮም ተቐቢሎሞ ነይሮም። ንእስራኤል ፈተነ ኒውክለር ኣብ ማያቶም ንኽትገበር ናይ ዘፍቀዱላ ዓስቢ። ኣብ ታሪኽ ኒውክለር 2 ግዜ ብሕቡራት መንግስታት ኣሜሪካ ኣብ ልዕሊ ጃፓን ኣብ 6-9 ነሓሰ ኣብ 1945 ኣብ መዓላ ውዒሉ ክሳብ 200,000 ዝበጽሑ ሲቪላትን ወተሃደራትን መይቶም። በቲ ፍጻመ ጃፓን ኢዳ ብምሃባ ካልኣይ ኩናት ዓለም ተዛዚሙ። ኣብዚ ግዜ ዘሎ ኒውክለራዊ ቦምብ ምስቲ ናብ ጃፓን ዝተተኮሰ ክወዳደር ከሎ ብተዓጻጻፊ ዝሓየለ እዩ። ንኣብነት ብሕብረት ሶቪየት ተሰሪሑ ኣብ 1961 ኣብ ፈተነ ዝወዓለ 3,000 ዕጽፊ ካብቲ ናብ ሂሮሺማ ጃፓን ዝተተኮሰ ይሕይል። ኒውክለራዊ ቦምብ ስትራቴጂካውን ታክቲካውን ተባሂሉ ኣብ ክልተ እዩ ዝምቀል። ፍልሊ ናይዚኦም ኣብ ኩናት ምስ እንሪኦ ስትራቴጂካዊ ኒውክለራዊ ቦምብ ነቲ ኩናት ክትዕወት ኢልካ ትጥቀመሉ እዩ። ንኣብነት ጃፓን እዚ ኒውክለራዊ ቦምብ ምስ ተተኮሰላ እያ ኢዳ ሂባ። ታክቲካዊ ኒውክለራዊ ቦምብ ግን ኣብ ግንባር ንኽትዕወተሉ ትጥቀመሉ ቦምብ እዩ። ከምኡውን ፈሊኻ ንሓደ ኢንዳስትሪ ኮነ ድፋዕ ክትሓርም ምስ ትሓስብ እዩ። ብዙሓት ሰባት ኒውክለራዊ ቦምብ ብኣልበርት ኣንስታይን ዝተመሃዘ ዝመሰለና ክንህሉ ንኽእል ኢና። እንተኾነ ኣልበርት ኣንስታይን ብቐጥታዊ መገዲ ኣብቲ ምህዞ ኢድ ኣይነበሮን። ከም ኣቦ ናይ ኒውክለራዊ ቦምብ ዝፍለጥ ጄይ ሮበርት ኦፐንሃይመር እዩ። ጄይ ሮበርት ኦፐንሃይመር ነቲ ኣብ ካልኣይ ኩናት ዓለም ማንሃታን ፕሮጀክት ተባሂሉ ዝፍለጥ ናይ ኒውክለር ምስራሕ መደብ ሕቡራት መንግስታት ኣሜሪካ ዝመርሕ ዝነበረ ዳይሬክተር እዩ። እዞም ነዚ ፕሮጀክት ዝመርሑ ዝነበሩ ሰባት ነታ ናይ ኣልበርት ኣንስታይን ዝመሃዛ ናይ ፀዓት ቅማረ እዮም ተጠቒሞም። እቲ ፎርሙላ ወይ ቅማረ E ይኸውን
MC ክልተ እያ ወይ A is equals to MC 2 ስለዚ አልበርት አንስታይን ብተዘዋዋሪ መገዲ ኣብ ምህዞ ኒኩለር ኢድ ከም ዝነበሮ ዝሕሰብ ሓንቲ ሃገር ኒኩለራዊ ቦምብ ክትኩስ ወይ ክትደርቢ ዝፍቀደላ መዓስ እዩ? ቭላድሚር ፑቲን ኣብ ሰነ 2020 6 ገጻት ዘለዎ ዶክትሪን ኒኩለር ናይ ሩስያ ኣቕሪቡ ነይሩ። ዶክትሪን ኒኩለር ማለት ኣብ ግዜ ሰላምን ኩናትን ኒኩለር ብኸመይ ትጥቀመሉ ማለት እዩ። እተን ቀንዲ ዶክትሪን ኒኩለር ኣብ ግዜ ኩናት ናይ ሩስያ ምስ እንርእየን ቁጥር 1 ባላስቲክ መሳይል ምስ ዝትኮሳ ቁጥር 2 አንጻራ ኮነ ኪዳና ዝኾነ ሃገራት ካብ ሃገራት ኮነ ጥርኑፋት ከም በዓል ኔቶ ኒኩለር ምስ ዝትኮስ ቁጥር 3 አንጻር ወርነንቲ ኒኩለር ኩናት ምስ ትገጥም ቁጥር 4 ዝኾነ ንህላወ ልዕላውነታ ስግኣት ዝፈጥር መጥቃዕቲ ምስ ዝፍጠረላ ባይደን ንዩክሬን ናይ ርሑቕ መሳይል ክትጥቀም ስለ ዘፍቀደትላ ፑቲን ኒኩለር ክጥቀም ምዃኑ የጠንቅቕ ኣሎ። ፑቲን ነዚ ንምትግባር ናብቲ ናይ 2020 ዶክትሪን ኒኩለር ሓድሽ ሕጊ ንከቐምጥ ወሲኑ ኣሎ። እቲ ሓድሽ ዶክትሪን ኒኩለር አንጻር ኒኩለር ዘይብለን ሃገራት እናተዋግአት ኒኩለር ዘለወን ሃገራት ኣብ መጥቃዕቲ ኢደን ምስ ዝሓውሳ ዝብል እዩ። ዛጊት ክሳብ ሕጂ ኣሜሪካ ኒኩሬን ነብሳ ንኽትከላኸል እምበር ኣብ መሬት ሩስያ ንኽተጥቅዓሉ ኣየፍቀደትላን ነይራ። ናይ ሕብራት መንግስታት ኣሜሪካ ኣብ 2005 ዘመሓየሸቶ 8 ሕግታት ናይ ዶክትሪን ኒኩለር ኣለዋ። ሓንቲ ካብ ሕጋጋታ ምስ እንርኢ ንጥቕሚ ሕብራት መንግስታት ኣሜሪካ እቲ ኩናት ቀልጢፉ ክዛዘም ዘለዎ እንተኾይኑ ኒኩለር ከም ትጥቀምያ ትገልጽ። እዚ ሕጊ ከምቲ ኣብ ካልኣይ ኩናት ዓለም ናብ ጃፓን ተኩሳ ኢዳ ከም ትህብ ዝገበረታ እዩ። ካልኦት ወነንቲ ኒኩለር ዝኾነ ሃገራት እውን ነናይ ገዛእ ርእሰን ዶክትሪን ኒኩለር ኣለወን። ሃገራት ዓለም ሓበራዊ ስምምዕ ዶክትሪን ኒኩለር ዋላ እኳ ክገብራ እንተፈተና ኣይተዓወታን። ንኣብነት TPNWን NPTን ተባሂሎም ዝፍለጡ ውዕላት ክነልዕል ንኽእል። ክቡራት ተኸታተልቲ እቶም ሳብስክራይብ ዘይገበርኩም ሳብስክራይብ ጌርኩም ክትተሓባበሩኒ ብትሕትና እናሓተትኩ እቶም ዝገበርኩም የቐኒየለይ። ዩክሬን ኣብ ውሽጢ ሓደ ወርሒ ወናኒት ኒኩለር ክትከውን። ዶናልድ ትራምፕ ብዛዕባ ኩናት ሩስያን ዩክሬንን ዝኣተወ ቃል እንተሎ ካብ ቀዳመይቲ ዕለተ ምጅማር ስርሑ ነቲ ኩናት ደው ከብሎ ምዃኑ እዩ። እዚ ንክኸውን ገለ ምንጭታት ከም ዝሕብርዎ ዩክሬን ካብ መሬታ ንሩስያ ንኽትህባ ምስ ትግደድ እዩ። እንተዘይተሰማሚዓ ትራምፕ እቲ ካብ ሃገሩ ንዩክሬን ዝወሃብ ሓገዝ ደው ከብሎ ምዃኑ እዩ ዘፈራርሕ ዘሎ። ዛጊት ካብቲ ኩናት ዝጀመረሉ ዕለት ዩክሬን ካብ ሕብራት መንግስታት ኣሜሪካ ናይ 64 ቢልዮን ዶላር ወተሃደራዊ ሓገዝ ተቐቢላ ኣላ። ዩክሬን ነቲ ከም መተዓረቕ ዝበሃል ዘሎ ሓሳብ ክትቅበሎ ዘሎ ተኽእሎ ጸቢብ እዩ። ስለዚያ ሓድሽ ኣማራፂ ኣብ ምንዳይ ተዋፊራ። እቲ ኣማራፂ ኒኩለራዊ ኣጽዋር ምውናን እዩ። እዚ ኣማራፂ ብሚኒስትር ምክልኻል ዩክሬን ዝተነድፈ እዩ። እቲ ኒኩለር ከም ኣብ ውሽጢ ሓደ ወርሒ ክዳሎ ዝኽእል ብናይ ፕላቲኒየም ኣቶም እዩ። እቲ ኒኩለራዊ ቦምብ መጠነኛ ወይ ታክቲካዊ ኒኩለራዊ ቦምብ እዩ ክኸውን። ኣብ ልዕሊ ወተሃደራውያን ማዓስከራት ኮነ ኢንዳስትሪታት ገጅፍ ዕንወት ከውርድ ዝኽእል ቦምብ። ነዚ ዝለሓኾ ሓበሬታ መንግስቲ ዩክሬን ኣይኣመነሉን።
ቅድሚ ሕጂ ዩክሬን ንገለ ዓመታት ወናኒት ልዕሊ 1,000 ኒውክለር ኮይና ነይራያ። ዩክሬን ኣብ 1991 ያ ናጽነታ ካብ ሕብረት ሶቪየት ተጓናጺፋ። ኣብቲ ግዜ ወናኒት ኣብ መሬታ ዝነበረ ኣሽሓት ኒውክለር ናይ ሕብረት ሶቪየት እያ ኮይና። ኣብ 1994 ብሽምግልና ምዕራባውያን ኩሉ እቲ ኒውክለር ናብ ሩስያ ተመሊሱ። ኣብቲ ውዕል ምዕራባውያን ዩክሬን ካብ ሩስያ ዝኾነ ጸቕጢ ንኸይመጻየን ንክወሓስኣ ተሰማሚዐን። ሩስያ እውን ነዚ ተሰማሚዓቱልያ። በዚ ንሪኦ ዘለና ግን እቲ ውሕስነት ኣብ ምልክት ሕቶ ክገድፎ። ዩክሬን ነዚ ትብሎ ዘላ ኒውክለር ንኽሰርሖ ኣይክኸብዳን እዩ። ምኽንያቱ ኣብ 1991 ካብ ሕብረት ሶቪየት ዝወረሰቶ 9 ሪኣክተራት ኣብ መሬታ ኣሎ። እስራኤል ብሓንቲ ሪኣክተር እያ ኒውክለር ክትሰርሕ ክኢላ። ብዘይካ ዩክሬን ኣብዚ ግዜ ኢራን ኒውክለራዊ ኣቶሚክ ቦምብ ክህልዋ ከም ዝኽእል መርመርቲ ጉጅለ ጥርጣሪኦም ገሊጾም ኣለዉ። ክቡራት ተኸታተልቲ ናይ ሎሚ ጻንሖትና ነዝመስል ክሳብ ኣብ ስዕብ መደብና ንራኸብ ሰሰናይ እናተመነኹ ይፋነወኩም።